ንብዓት እቲ ጨሓም። ካልኣይ ምዕራፍ። ደራሲ ኮኸብ ተኸስተ። ንብዓት እቲ ጨሓም። ሰላም ሰላም እንዳ ሰመረ፣ ደሓን ዶ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ብምምናይ መበል ሻድሻይ ክፋል ተኸታታሊት ዛንታና ንብዓት እቲ ጨሓም ሒዝና መጺና ኣለና። ኣብ ዝሓለፈ መበል ሓምሻይ ክፋል ዛንታና እዮብን ክሪስቶን ጽቡቕ ህይወት ክመርሑ ከም ዝጀመሩ፣ ኣብ ገዝኦም ሰናይት እውን ምስ ናርዶስ ኣብ ጽቡቕ ህይወት ከም ዝበጽሐትን ክትሓርስ ከም ዝተቐራረበትን፣ ሰናይት ድማ ንናርዶስ ናብ ኣስመራ ዘድሊ ንብረት ከተምጻላ ንሕርሲ ዝኸውን፣ ከምኡ ምስ ሓረሰት ድማ ንስድራኣ ክትድውለሎም ምዃና ከም ዝሓበረታን ናርዶስ ከም ዝተቐበለቶን ኢና ተኸታቲልና ኔርና። መበል ሻድሻይ ክፋል ዛንታና ይስዕብ። ሰናይ ምክትታል። ቢንያምን እዮብን ቁርሲ በሊዖም ምስ ወድኡ፣ ክሪስቶ ናብ እዮብ ዝለኣኾ ከይዱ በጺሑ ሒዝዋ ተመለሰ። ኣብ ልዕሊኡ ዝወረደ በደል፣ እታ ሰራሕተኛ ዝተሰምዓ ሓዘን ድማ ገለጸትሉ። ምስ እዮብ ብዛዕባ ስራሕ ተረዳዲኦም ድማ ስርሓ ጀመረት። ክሪስቶን እዮብን ድማ ብመኪና ካብ ገዛ ወጹ። "ንስኻ ድኳን ከፊትካ ጽንሓኒ ኢኻ፣ ኣነ ናብ ፖሊስ ከይደ ደሃይ ክሓትት እየ" በሎ እዮብ። መኪና ኣብ ኣፍ ደገ ትካሉ እንዳ ክዳውንቲ ደው ኣቢልዋ ነበረ። እዮብ ካብ መኪና ወረደ። ክሪስቶ ግን ካብ መኪና ከይወረደ ኣብ ሓሳብ ኣተወ። "ናርዲ በይ ትህሉ? ኣታ ኣምላኽ፣ በጃኻ ክለምነካ፣ ምስ ናርዶስ ሓፍተይ ኣራኽበኒ" በለ ብውሽጡ ካብ መኪና እናወረደ። ነቲ ጎደና ከም ዘይፈልጦ ዝተጋየሸ ኮይኑ ተሰምዖ። ማዕጾ ከፊቱ ናብቲ ብሓድሽ መልክዕ ዝተሓደሰ፣ ብሓድሽ ንብረት ዝመልአ፣ ብክልተ ገጻት ህይወት ዝፈልጦ ገዛ ኣተወ። እቲ ገዛ ኩሉ ኣብ ህይወቱ ዘሎ ሽግራት ይፈልጦ እዩ። ብጎይትኦም ክዋረድ እንከሎ ኣብኡ እዩ። ምስ ናርዶስ ፍቕሪ ዝጀመረሉ ኣብኡ እዩ። ክሪስቶ እዮብ ምስ ከደ ኣብቲ ገዛ ኮይኑ ላዕልን ታሕትን ክብል ጀመረ። ኣብቲ ከባቢ ዘለዋ እንዳ ክዳውንቲ ሎሚ ብዋናኣ ተኸፊታ ምስ ረኣያ በብሓደ እናመጹ "እንቋዕ ሓጎሰካ" ይብልዎ ነበሩ። ክሪስቶ ዓቕሉ ክጸቦ ጀመረ። ሓንሳብ ናብ ውሽጢ፣ ሓንሳብ ናብ ደገ ክኣቱ ክወጽእ፣ እዮብ መጺኡ ካብ ሓሳብ ገላገሎ። "ደሃይ እንታይ ኣሎ?" ሓተተ ክሪስቶ። "ዝረኸብዎ ሓበሬታ የለን። ፖሊስ ዝከኣሎም ይደልዩ ኣለዉ፣ ግን ክረኽብዎ ኣይከኣሉን። ትርጉም ውላድካ ኣባ ሻውል ከይደ ስኢነዮ። ንዝፈልጥዎ ሰባት ሓቲተ ኣይረኣናዮን ቀኒና ኢሎምኒ" በለ እዮብ እንቃዕ እናስተንፈሰ። "ንሱ ደኣ ካብ ኣባ ሻውል ሓሊፉ ናበይ ክኸይድ እዩ? ምናልባት ኣብ ከተማ ክሰቲ ኢሉ ምስ ከደ ኣብኡ ቀንዩ ይኸውን። እንታይ ዶ ምንባር ኣለዎ እዩ በጃኻ?" መለሰሉ ክሪስቶ። "ኖ፣ ንሱ ምናልባት ተፈለጠ ኢለ እየ። ምስ ናርዶስ ዘዕልልዎ ገለ ዘኪሩ ኣንፈት ተሃበና እየ" በሎ እዮብ። "ዕጸዎ እሞ ክንምሳሕ ክንከይድ" ኢሉ እዮብ መሪሕዎ ናብ ደገ ወጸ። ክሪስቶ ንብረቱ ኩሉ ጠርኒፉ ማዕጾ ዓጽዩ ናብ መኪና ጽርግያ ሰገሩ። ኣሰይ! ዕልልልልልልልልልልል! ዕልልልልልልልልልል! ዕልልልልልልልልል! ኣደይ ማርያም ጥዕምቲ፣ ተመስገን፣ ተመስገን ዝብላ ኣንስቲ ጎረባብቲ ንሰናይት እየን ነይረን። ዝብላ ኣንስቲ ጎረባብታ ንሰናይት እየን ነይረን። ናርዶስ ኣብ ገዛኣ ሓሪሳ። ሰናይት ኣብ ገዛ ሰብ ጸዊዓ እያ ኣሕሪሳታ። ሰናይት ነታ ኣብ ኣውቶቡስ ዝተላለየታ ናርዶስ ከም ሰብ ብሕልና ተመሪሓ እያ ሓገዝ ትገብረላ ዘላ። ከምቲ ኣምላኽ ጸድፊ ይፈጥር እሞ መደያይቦ ኸዓ ይገብረሉ ዝተባህለ፣ ሰናይት ንናርዶስ መደያይቦ እያ ኮይናታ። ብህይወት ክትቅጽልን ተስፋ ናይ ምንባር ክህልዋን ፈጣሪ ዝገበረ። ሰናይት ነዚ ተግባር ክትፍጽም እንከላ ንኩለን ጎረባብታ ጓል ሓወያ እያ ኢላተን። ናርዶስ ኣብ ውሽጢ ዓራት ደቂሳ ነበረት። ነቲ ደቂሳትሉ ዝነበረት ዓራት መጋረጃ ስለ ዝገበረትሉ ጽምዋን ጽልምት ዝበለ ብርሃን እዩ ነይርዎ። ኣንስቲ ጎረባብቲ ተኣኪበን ገዓት ናይ ሓራስ ይበልዓ ነበራ። "ብልዓ ብላ ብልዓ" በለተን ሰናይት። "ንበላዕ ኣለና ሰናይተይ" በብሓደ መለሳላ። ናርዶስ ድቃስ ወሲድወን ነበረ። ድኻም ስለ ዝነበራ ንኽትድቅስ ግዜ ይወሰደላን። ሰዓታት ናይ ስራሕ እዩ ነይሩ። ክሪስቶ ድኳን ከፊቱ ከምቲ ልሙድ ተግባር ንሸቐጥ ድልው ኮነ። ዓማዊል ኣትዮም፣ ገሊኦም ሓቲቶም ዝኸዱ፣ ገሊኦም ዘድልዮም ሸማሚቶም ይወጹ። እዚ ሰዓታት እዚ ናርዶስ ሓሪሳትሉ ዝነበረት እዋን እዩ። ኢዮብ ድሃይ ክገብር ወፂኡ ነበረ። ክሪስቶ ብድሕሪ ባንኮ ኮፍ ኢሉ ገጹ በእዳዉ ደጊፉ ኣብ ሓሳብ ኣተወ። ናርዶስ ኣብዚ ኣትያ ከይተባህለት ሽርብ ምባላ ኣመና ተሰምዖም። "ከምዚ ናትና ሽግር ኣብ ካልኦት ሰባት ይህሉ ዶ ይኸውን?" ሓተታ ነዛ ነብሱ። "ኖ፣ ኖ፣ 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 ኖ። ከምዚ ናትና ኣብ ካልኦት የለን። ናትና ፍሉይ እዩ። እዚ ኣምላኽ ዓይኒ የብሉን ድዩ?" ኢሉ ባዕሉ መልሲ ሃባ ነዛ ነብሱ። ህይወት ፈተነ እያ። ፈተነ ዘይብላ ህይወት ትርጉም የብላን። ህይወት ብእሾኽ ዝተኸበበት መልክዕቲ ዕምባባ እያ። ነዛ ዕምባባ ከተውፅእ እንተፈቲንካ ብእሾኽ ትውጋእ፣ ደም ትወፅእ። ኣብ ህይወት ዘጋጥመካ ሽግራት ይኹን ሓጎስ ክትቅበሎ ክትክእል ኣለካ። እንተዘይተቐቢልካዮም ብህይወት የለኻን። ትነብር ኢኻ ዘለኻ፣ ግን ኣይትስጉምን ኣይትሕጎስን። ክሪስቶ ኣብ ውሽጢ ባንኮ ኮይኑ ጌና ኣብ ዓሚቕ ሓሳባት ኣትዩ ዘናግፎ ብፍጹም ኣይረኸበን። "ናርዶስ ሓፍተይ፣ ጥራይ ብህይወት ትሃሉ እምበር እቲ ቆልዓ" ኢሉ ደው በለ። ውሽጡ ፈጥፈጥ በሎ። "ወደይ፣ ወዳ፣ ኮታ ወዲ መን እዩ ክበሃል? ወዲ ታሪኽ ወይስ ታሪኽ?" ኢሉ ስቕ በለ። ኢዮብ ብደገ እትው ብምባል ካብ ሓሳቡ መለሶም። "ንዓናይ በል ንገዛ፣ መሲ እኮ እዩ" በሎ ክሪስቶ። ክሪስቶ ንብረቱ ጠርኒፉ ምስ ኢዮብ ወፀ። ካብ ማእከል ሾ ብመኪና ገይሮም ናብ ገዛ ተበገሱ። ክልቲኦም ኣብ ሓሳብ ኣተዉ። ንጎደና ሓርነት ቆሪጾም ናብ ገዛ ዝወስድ ጎደና ሓዙ። "ደሃይ ኣይተረኽበን ናይ ናርዶስ?" ሓተተ ክሪስቶ። ኢዮብ የዒንቱ ናብ ጎደና ብምስዳድ፣ "ኣይተረኽበን። ኣበይ ኣትያ ትብላ? ኣሕ" ኢሉ መለሰሉ። "ገለ ካብ ኣስመራ ወፂኣ ከይትኸውን፣ ማለት ከም በዓል ተሰነይ፣ ባረንቱ፣ ባፅዕ ገለኸ?" ኢሉ ሓሳቡ ገለጸሉ ክሪስቶ። "እንታይ ፈሊጠታ ቢንያም ወደይ? ጥራይ ብህይወት ትሃሉ እምበር ካልእ ዘሸግር ኣይኮነን። ገሪሙኒ ዘሎ ግን ኣሰራ ዘይምርካብ እዩ" መለሰ ኢዮብ። ክሪስቶ መኪና ናብ ውሽጢ ካንሸሎ ከእትዋ መኪና ተኻቢሉ ደው ኣበላ። መብራህቲ ናይ መኪና ዝረኣየ ሰራሕተኛ ገዛ ማዕጾ ከፈተትሎም። መኪና ምስ ኣተወት ድማ ማዕጾ ዓጸወቶም። "ከመይ ሓዲርካ ዳኒ?" በለቶ ሰናይት። "ጽቡቕ። ከመይ ህይወት ባፅዕ ተዋሂድክ እዩ?" በላ ርጉም ውላድ። "እወ፣ ባፅዕ ጥዑም እዩ" መለሰት ሰናይት። ሰናይት ንርጉም ውላድ፣ "እንካ እዚ ገንዘብ ሓዞ፣ ኣብ ደስ ዝበለካ ቁረስ፣ ምሸት ግን ኣብዚኣ እያ ምሕዳርካ" በለቶም። "ጠዋሊ፣ ግን ስለምንታይ ካብ ኣስመራ ናብ ባፅዕ ኣምፂእክኒ ነገርክንን? ክነግረካ የልክኒ። ንዓኻ ዝኸውን ህያብ ኣዳልየ ኣለኹ፣ ካብ ሎሚ ሰብ ክትከውን ኢኻ ነይሩ መብጻዕኺ" በላ ርጉም ውላድ። "ጽቡቕ ኣለኻ ዳኒ ሓወይ፣ ሕጂ እውን ንዓኻ ዝኸውን ህያብ ኣለኒ፣ ግን ዓቕሊ ግበር። ንኽልተ ቐነ ብድሕሪኡ እቲ ውሳነ ንዓኻ ይምልከት" በለቶ ሰናይት። "ከይደ በለ ኸይደ" ኢልዋ ተመርቀፈ። ርጉም ውላድ ሰናይት ምስ ከደት ዝኾነ ምንቅስቓስ ከይገበረ ኣብታ ዘለዋ ስፍራ ኮይኑ፣ "ሎም እንታይ ሓሲባ እያ ክንዲ ዝተገዲሳትለይ? ተጣዒሳ ዶ ትኸውን? ኣይፈልጠካን እየ፣ መሓረኒ፣ ካልእ ህይወት ጀሚረ እየ ከምዘይበለትንስ እንድዕኸ" ኢሉ ተበገሰ። ርጉም ውላድ ካብ ኣስመራ ዝመጸላ መዓልቲ ይዝክር። ካብ ባር መረብ ወፂኡ ናብ ጎደና ሓርነት ኣበለ። እቲ እዋን እቲ ሰብ ዝዛወረሉ ንቡር ሰዓታት ኣይኮነን። ርጉም ውላድ ናብ ማትኣ ገጹ ተጠውየ። "ዘመን ተቐይርካኒ ስደተኛ ኮይነ፣ ብስክፍታ ዝነብር ክሳደይ ኣድኒነ" ኢሉ ክደርፍ ይጸንሕ እሞ መሊሱ ካልእ ደርፊ የምጽእ። "ቀያሕ እያ ነይራ፣ ቀያሕ እያ፣ ቀያሕ ጓል ኣኽርያ፣ ኣበይ ከም ዝኣትወት ደለይ ስኢነያ" እናበለ ንዓቢ ጎደና ሓርነት ጽርግያ ቆሪጹ ናብ ባር ሳንሻይን ገጹ በለ። ርጉም ውላድ ብላዕለዋይ ወገን ሜዳ ኤርትራ ኣቢሉ ናብ ካልኣይ መደበር ፖሊስ ወረደ። ነተን ክልተ ዓበይቲ ጎደናታት ሰጊሩ ናብ ባር ከስከሰ ክኣቱ ክብል ግን፣ "ዳንኤል! ዳንኤል!" ዝብል ጻውዒት ሰሚዑ ግልጽ በለ። "መን ኢኻ?" ኢሉ ደው በለ። ርጉም ውላድ ናብኡ ገጹ ብምቕራብ፣ "ሰላም ዓቢ ሰብ!" ኢሉ ሰላም በሎ። "ናበይ ደኣ?" ሓተተ ጋሻ ሰብ። "መረቕ ሰይጣን ክንሽርብ፣ ኣሸርበና እስከ" በሎ ርጉም ውላድ። "ጸገም የለን ዳኒ" በሎ ጋሻ ሰብ ብግስ እናበለ። ርጉም ውላድ ምስቲ ጋሻ ሰብ ኣረቂ እናሰተየ የዕልል ኣሎ። ጋሻ ሰብ ንርጉም ውላድ ቀስ ብቐስ ክቆጻጸሮ ጀመረ። ህይወት ንርጉም ውላድ ትርጉም የብሎን። ክሳብ ዘለዉ ይጓዓዝ፣ ናበይ ግን ዝፈልጦ ነገር የብሎን። ህይወት ጉዕዞ እያ። ኣብቲ ንስኻ ወይ ዕላማኻ ወይ እውን ሸቶኻ ዝሓሰብካዮ ምስ በጻሕካ ድማ ደው ትብል ማለት ኣይኮነን። ትቕጽል፣ ትቕጽል፣ ትቕጽል። "እሞ ጽባሕ ምሳይ ባጽዕ ክትከይድ ኢኻ?" ሓተቶ እቲ ጋሻ። "ጸገም የለን፣ ወላ ሕጂ ክንከይድ ንኽእል ኢና" መለሰ ርጉም ውላድ ሽጋራ እናወልዐ። "ሕጂ እዋን የብሉን፣ ጽባሕ ግን ብሓደ ሓዲርና ብሓደ ንብገስ" በሎ እቲ ጋሻ። ርጉም ውላድ ካብታ ኣብ ዕዳጋ ዘላ ባር ወፂኡ ናብ መዕረፊ ገዝኡ ኸደ። ናርዶስ ካብ ዓራት ወሪዳ ላዕልን ታሕትን ክትብል ጀመረት። ሰናይት ንጥምቀት ዝኸውን ትዳሎ ነበረት። ናርዶስ ዝመጽእ ግድላት ኣብ ህይወታ እንታዮም ኣይፈለጠትን ዘላ። ብኸመዮም ክፍትሑ ጭንቕ በላ። ንኹሉ ንኣምላኽ ረከበቶም። "ናርዶሰይ ንዒ!" በለታ ሰናይት። ናርዶስ ጻውዒት ሰናይት ንስማ ሰሚዓ ኸደት። ኣብ ህይወታ ዓቢ ግደ ዝገበረት ሰናይት ኣዝዩ ቀሊል ከም ዘይኮነ ኣይሰሓተን። "ጥምቀት ቀሪቡ እዩ፣ ስለዚ ሎሚ" ኢላ ብፌስታል ዝተጠቕለለ ክዳውንቲ ኣውፂኣ እናሃበታ፣ "ሎሚ ዝሓድሽ ክዳን ግበር እዮ ኢኺ፣ ኣጋይሽ ኣለዉ ዝመጹ" በለታ። "በዓል ክሪስቶ ኢዮብ?" በለታ ናርዶስ ህውኽ ኢላ። ርጉም ውላድ ካብ ኣባሻውል ከም ዝመጽእ ጌራ እያ ወሲዳቶም። "ኖ፣ ካልእ ሰብ ገምቲ" በለታ ሰናይት። "እንድዒ፣ ካልእ ሰብ ክደልየኒ ዝኽእል ሰብ የለን" መለሰት ናርዶስ። "ዳኒ ወይ ርጉም ውላድ ተመጸኸ?" "ኣበይ ኣሎ?" "እውይ ዳኒ!" "ትፈትውዮ ዶ?" "እወይ ፈትዎ። መን ዶ ነይሩኒ ኣብ ጎነይ ደው ዝበለ?" መለሰት ናርዶስ። "ንሱ ደኣ ኣነ የፍቅራ እየ፣ ክዛረባ ግን ፈሪሕ እያ። ደሓር ናይ ክልቲኦም የሕዋት ፍቕሪ ይፈልጥ ስለ ዝነበርኩ ከመይ ገይረ ግዜ ይጽበ ነይረ። ዋላ ሕጂ ከምዚ ኢላ እንከላ እንተዝረኽባ ምስ ተመርዓኽዋ ነይረ ኢሉኒ" በለታ ሰናይት። ናርዶስ ናይ ሕንከት ምልክት ኣርኣየት። "ሕጂ ጥራይ ነብስኺ ተሓጻጸቢ፣ ክዳን ክቐይሪ፣ ደሓን ክነግረኪ እየ" በለታ ሰናይት። ሰናይት ንናርዶስ ሓዲጋታ ወጸት። ናብ ርጉም ውላድ እያ ኸይዳ። ልክዕ ከም ናይ ናርዶስ ጌራ ተዛረበቶም። "ኣበይ ኣላ ሕጂ? ነዛ ዓይነይ ክሪያ" በላ ርጉም ውላድ። "ደሓን ዳኒ፣ ናይ ዝሓለፈ ሓሊፉ እዩ። ኣብ ፍቕሪ እንከለኻ ዝለመንካኒ ኣይርስዖን እየ። መስጣ ናቱ ድማ ህይወተይ ትፈልጦ ኢኻ። ካብ ሕጂ ንኔው ግን ኣነ ብጎንኻ ኣለኹ። ንመነባብሮኻ ዝኸውን እኹል ገንዘብ ክህበካ እየ" በለቶ ሰናይት። ርጉም ውላድ ክሓታ ዘለዎ ሕቶታት ነይሩ እዩ። ግን ህላውነት ናርዶስ ምስ ሰምዐ ደው ኣበሎም። "ክዳንካ ቀይር፣ ሰብ ክሰደልካ እየ" ኢላቶ ሰናይት ከደት። ክልቲኦም ኣቦን ወድን ኣብ ገዛ እዮም ዘለዉ። ብዘይካ እቲ ኣብ ልዕሊኦም ዝወረደ መከራ ተወሳኺ ናይ ናርዶስ ምጥፋእ ካልእ ዝኸበደ እዩ ኮይንዎም። እዮብ ብጓሂ ዝኣክል ሕርር ኩምትር ኢሉ እዩ። ክሪስቶ ኣብ ከቢድ ጽዕነት ናይ ሓሳብ ኣእምሮ ተሸሚሙ ዝሕዞን ዝጭብጦን ጠፊእዎ ሰንፈላሊ ኮይኑ ዘሎ። "ንዓናይ እስከ ንርጉም ውላድ ንድለዮ" በሎ እዮብ ንክሪስቶ። ክሪስቶ መልሲ ከይሃበ ተበገሰ። "እዚ ኸ ናበይ ከይዱ ይበሃል?" ዓው ኢሉ ተዛረበ እዮብ። "ሰትዩ ኣብ ገለ ወዲቑ ይኸውን እምበር ርጉም ውላድ ደኣ ናበይ ከይከይድ?" መለሰ ክሪስቶ። ካብ ገዛ ወፂኦም ናብ ማእከል ከተማ ኣበሉ። ብማእከል ማይ ኣባሻውል ኣቢሎም መኪና ኣብ ፊት ባር ህዝባዊ ደው ኣበልዋ። ካብ መኪና ወሪዶም ናብ ላዕሊ ገጾም ደየቡ። ክልቲኦም ብዙሕ ግዜ ናብ ኣቦይ ተወልደ ተመላሊሶም እዮም፣ ግን ዝረኸብዎ ዘዕግብ መልሲ ነበረን። ተስፋ ዘቑርጽ እዩ ነይሩ። ማእከል ኣባሻውል በጺሖም ክሓቱ ጀመሩ። ኣብ ኩለን ኣብያተ እንዳ ስዋታት ይኹን ባራት ሓቲቶም ኣብ ዝርኢናዮ ወይ በቲ ነይሩ ወይ እውን ኣብትሎ ዝብል ሰብ ግን ኣይተረኽበን። ዝኸበርኩም ተኸታተልቲ መደብና መበል ሻዱሻይ ክፋል ዛንታና ኣብዚ ዛዚምና ኣለና። ምርኻብና ኣብ መበል ሻውዓይ ናይ መወዳእታን ክፋል ክኸውን። ክሳብ ሽዑ ስለምክትታልኩም ነመስግን። ሰላም።